ምርዕው ዲኻ ዋላስ ንመርዓ ትዳሎ ዘለኻ? ሓንቲ ኣደ ንወዳ ቅድሚ ምምርዓው ዝበለቶ ዘረባ እዩ። ዝወደይ፣ ደጊም ሰብኣይ ኮይንካ ኢኻ። ጽባሕ ሓንቲ ሓዳሽ ኣደ፣ ሓንቲ ሓዳሽ ከሻኒት፣ ሓንቲ ሓዳሽ መኻፍልቲ ምስጢርካ ዝኾነት ሰብ ክትህልወካ እያ። ደጊም ንሳ ኣነ ኣይኮንኩን። ነዛ ሓዳሽ ማማኻ ካብዚ ንዓይ ተፍቅረኒ ንላዕሊ ጌርካ ኣፍቅራ። ቅድሚ ንሓዋሩ ናብ ሕቑፋኣ ምኻድካ ገለ ክሕግዙኻ ዝኽእሉ ምኽርታት ክነግረካ በለቶ። ሓደ መዓልቲ እዩ ኣነን ኣቦኻን ንኮራረሞ ንቋያቕ። ናህርና እውን ጥርዚ ይበጽሕ። ክልቴና ኣዚና ሓረቕና። ሽዑ ኣነ ነቦኻ ደንቆሮ ብምባል ኣሰንበትክዎ። ኣቦኻ ከምኡ ኢለ ክጸርፎ ድፍረት ካበይ ረኺበ ብምግራም ጠመተኒ። ኣጥቢቐ ድማ ደንቆሮ፣ ዓሻ፣ ስዲ ጽሉል ዘለፍኩሉ። ኩሎም ኣለዉ ዝበሃሉ ጸርፍታት ኣዝነብኩሉ። እንታይ ገይሩ ኣቦኻ ሽዑ እስከ ትግምት? ክሃርመኒ ኢሉ ኣእዳዉ ኣይዘርግሐን። ቀጥታ እዩ ማዕጾ ጋም ኣቢሉ ንግዳም ተመርቂፉ። ዝወደይ፣ ኣቦኻ ሽዑ እንተዝሃርመኒ እሞ ገጸይ ተዘበላሽዎ፣ ሎሚ ኣብዚ ምሳይ ኮፍ ምባልካ እንታይ ዓይነት ስምዒት ምፈጠረልካ? ከም ኣቦ ከመይ ምተቐበልካያ? ምኾራዕካሉ ዶ ወይስ ንዓይ ስለ ዝተጻረፍክዎ ክትከሰኒ ምነበርካ? ንሰበይትኻ ብፍጹም ከይትሃርም። እቲ ጠንቂ ብዘይገድስ በቃ ተሚልካ ጥራይ ካብኣ ርሓቕ። ነገራት ባዕሎም ድሕሪ ግዜ ናብ ንቡር ክምለሱ እዮም። ኣብ ዘሕረቐትካ ግዜ ነዛ ዛንታ ዘክር። ኣዴኻ ክትከውን ትኽእል ምንባራ ዘክር። ከይረሳዕኩባ። ድሕሪ ምውጽኡ ውሽጠይ ናብ ገበነኛ ስምዒት ወሪድኒ ብጣዕሳ ተሳቐኹ። ንለይቱ ኣብ ሓደ ዓራት ስለ ዝደቀስና ሕድገት ክገብረለይ ተማሕጸንክዎ። ብጌጋይ ከም ዝተኣመንኩ ክረድኦ ኩሉ ዝከኣለኒ ገበርኩሉ እሞ ይቕረ ገበረለይ። ኣብታ መዓልቲ እቲ ኣዝዩ ዝፈትዎ ምግቢ ከሸንኩሉ። ትፈልጥ ኢኻ፣ ፍትፍት ጠስሚ መረቕ ሓምልን ከም ዝፈቱ። ድሕሪ እታ መዓልቲ እቲኣ ፈጺመ ጸሪፈዮ ኣይፈልጥን። ኣብ ልዕሊኡ ዝነበረኒ ክብሪ ብ10 ዕጽፊ ወሲኹ። ሓደ ኣዝዩ ኣገዳሲ ቀጻሊ ክትገብሮ ዘለካ ነገር ኣሎ። ዝወደይ፣ ጽን ኢልካ ስምዓኒ። ሰበይትኻ ዋልታ ኹና። ጸቕጢ ክስምዓ ከሎ ኣብ ጎና ሃሉ። ኣዕሩኽትኻ ምስ ዝጸልእዋ ከም ንግስቲ ክርእይዋ ከም ዘለዎም ክትገብር ግዴታ እዩ። ሓወቦኻ ሳሙኤል ማለት እየ። ፈጺሙ ኣይፈትወንን እዩ ነይሩ። ኣቦኻ ግን፣ ሓወቦኻ ኣባይ ዝነበሮ ኣረኣእያ ክሳብ ዘይቀይር ቀጻሊ ይሕግዘኒ ነይሩ። ሓደ መዓልቲ ኣቦኻ ንሓላፊኡ ንኣዕሩኽቱን ድራር ይዕድሞም እሞ ሰለስተ እዮም ነይሮም። ኣነ ኣብ ክሽነ መግቢ ክሰርሕ፣ ኣቦኻ ኸኣ ዝስተ ከምጽእ ወጹ። ኩሉ ምስ ተዳለወ ኣብ መግቢ ጣውላ ከቢብና ክንጅምር ክንምገብ ከበብና። ኣብቲ መግቢ ጨው ከም ዘይገበርኩ ዘከርኩ። ብሕፍረት ኣብ ዝኣትዎ ጠፍኣኒ። ኣቦኻ ነቲ መግቢ ምስ ጠዓሞ ቀጥታ ናባይ ጠመተ። ኣንፈቱ ናብቶም ኣጋይሽ ብምቕያር ድማ፣ ኣብ ጥዕናይ ጸገም ስለ ዝፈጠረለይ እንድየ መግቢ ክትሰርሕ ከላ ጨው ኣይትግበሩሉ ክብላ ሓቢረያ ኢሉ ብዘስሕቕ ሃንደበት ተዛረቦም። ጨው ከምጽእ ሓቢሩ ድማ ኩሎም ከከም ዓቕሞም ዓቐኖም ገይሮም ተመገቡ። ንሱ ብዘይ ጨው ተጸሚሙ በሊዑ፣ ድሕሪ እቶም ኣጋይሽ ምኻዶም ድማ ኣብ መሬት ብብርኩ ተንበርኪኹ ንዝሓሰብዎ ፈጣሪ ይቕረ ክብለሉ ካብ ልቡ ጸለየ። ሰበይትኻ ልክዕ ከም ቆልዓ እያ። ሓደ ሓደ ግዜ እንታይ ክትገብርን ክትብልን ከም ዘለዋ ኣይትፈልጥን እያ። ተንስእ፣ ተማጎተላ ኸኣ። ሕጂ ብዛዕባ ወሲብ እየ ከዕልለካ። ርኢኻ ኣለኻ፣ ወሲብ ሓደ ኣገራሚ ነገር እዩ። ሰበይትኻ ልዕሌኻ ወሲብ እንተደለየት፣ እንተተሓጎሰትን ክትገረም የብልካን። ኣነ ልዕሊ ልብኻ ወሲብ ዝደልየሉ፣ ኣቦኻ እውን ልዕለይ ወሲብ ዝደልየሉ መዓልታት ነይሩ። እቲ ቀንዲ ኣገዳሲ ነገር ግን ድሌትና ናይቲ ካልእ ወገን ንምዕጋብ ዝከኣለካ ምፍጻም እዩ። ናይ ነብስኻ ጥራይ ክትሓስብ የብልካን። ሓደ እዋን ናብራ ትርር ኢልና ኣብ ዝነበረሉ ግዜ ንኣቦኻ ክሕግዞ ክልተ ስራሕ ይሰርሕ ነይረ። ሓደ ምሸት ብጣዕሚ ደኺመ ናብ ዓራት ኣብ ዝደየብኩሉ ኣቦኻ ኣብ ጽቡቕ ስምዒት ስለ ዝነበረ ፍቕሪ ክፍጽም ደለየ። ኣይኣበኽዎን። ደኺመ ነይረ። ግን ኣብ ዝደልየኒ ግዜ ክህልወሉ ከም ዘለኒ ይርድኣኒ። ክዳውንተይ ከውጽኣለይ ምስ ጀመረ ገጸይ ረኣየኒ እሞ ኣቋረጾ። "እንታይ እዩ እቲ ጸገም?" ኢሉ ሓተተኒ። ዋላ ሓንቲ መለስኩሉ። ኣይቀጸለን። ኣቦኻ ጽቡቕ ገይሩ ስለ ዝርድኣኒ ኣቋረጾ። ክሳብ ድቃስ ዝወስደኒ ድማ ዛንታታት ክነግረኒ ጀመረ። "ዝወደይ፣ ወሲብ ጽቡቕ ጌርካ ተስተማቕሮ። ክልቲኡ ወገን ብኣካላውን ብኣእምራውን ምድላዋቱ ምስ ዝኾኑ እዩ። ሓደ ሓደ ግዜ ሰበይትኻ ኣንብባ፣ ተረዳእያ ድማ። ምስ ሰበይትኻ ኣብ ዝኾነ ቦታ ናይ ምኻድ ልምዲ ኣጥሪ። ድሕሪ ስራሕካ ምስ ሰበይትኻ ዘወር በል። ዝኾነ ሰብ ናብ ገዝኡ ንበይንኻ እንተዓዲምካ ጥንቅቕ በል። ልቦናኻ ተጠቀመሉ። ይፈልጥ እየ ማማኻ ከም ትፈትውን ኩሉ ጸገማትካ ከም ተካፍላን። ካብ ሎሚ ግን ነገራት ክቕየሩ እዮም። ቅድመይ ክትፈልጥ ዘለዋ ሰበይትኻ እያ። ቅድመይ ክትርአ ዘለዋ ሰበይትኻ እያ። ምስኣ ዝኾነ ጸገም ምስ ዝህልወካ ንዓይ ክትነግረኒ ኣይተጉየ። ንሓደ ወይ ክልተ መዓልቲ ብትዕግስቲ ተጸበ። ድሕሪኡ ተዘራረበሎም። ጸሎት ግበር። ምስ ነብስኻ ተዛረብ እምበር ማንም ኣይትንገረላ። ኣብ መወዳእታ ወርሓዊ ምስ ሰበይትኻ መጺኻ ክትርእየኒ ከይትርስዕ። ርግጸኛ እየ ሕጉስ ስድራ ከም ዝህልወካ። ኩሉ ግዜ ወዲ ማማ ኢኻ። እግዚኣብሔር ቤትካ ይባርኽ። ሓደራኻ ፈጣሪ ኣይትረስዕ። ኩሉ ግዜ ሓገዙ ሕተት፣ ጸልን።" ሜቸር ሪሌሽንሺፕ፣ ትርጉም ከሰተ መዓሾ። ቴንክ ዩ። ምሳኹም ጸናሕኩ ኣዳላውን ኣቕራብን ኤርግላስ ቲቪ። Please don't forget like and share and subscribe as well our channel. Thank you. ብሩኽ መዓልቲ።